حين وجدت عنوان الشمل الملتئم، فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? እንዳበልኩ ናይ ሎም መዓልቲ መደብና ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ ክንዘራረብ ኢና። ንዛረበሉ ኣርእስቲ ብዛዕባ ምስረታ ጥጡሕ ሓዳርን ከምኡ እውን ኣብ ኣተዓባብያ ቆልዓ ክንፈልጦ ዝግብኣና ጸገማት ኣብ ምፍታሕን፣ ጸገማት ኣብ ምፍታሕን እንገብሮ ውሳነታት፣ ከምኡ እውን መንእሰያት ኣብ ናይ ጉብዝና እዋናትን ርክብን ከመይ ክኸውን ከም ዘለዎ፣ ብሓፈሽኡ ለባማትን ሃነጽቲ ሃገርን ህዝብን ናይ መጻኢ ናይ ሃገር ተረከብትን ኣመሓደርትን ሰብ ሞያን ኮይኖም ንኽወፁ ካብ ኣተዓባቢኦም ክንገብሮ ዝግብኣና እንታይ እዩ ዝብል ካልእ ማሕበራዊ ምስ ሰብ ሞያ ንራኸበሉ መደብ እዩ። ንኹላትኩም ክቡራት ተኸታተልቲ በዚ ክትከታተሉና ይዕድመኩም። ከምኡ እውን ምናልባት ኣብዚ ጉዳይ እዚ ርእይቶ እንተ ደኣ ኣለኩም ኮይኑ 0044 79 47 83 14 17 ኢልኩም ሪኮርድ ጌርኩም ክትሰዱልና ትኽእሉ። ዋትስኣፕ ናይዚ ኣብ ዝኾነ ቦታ ትከታተሉ ዘለኹም ብ11555 ናይል ሳት ቨርቲካል ክትረኽብዎ ትኽእሉ ኢኹም። ናይ ሎም መዓልቲ ዕድምቲ ጋሻይ ናይ ስድራ ቤት ኣማኻሪት ኣሰልጣኒት ማሕበራዊ ጉዳያት ክኢላን ዝኾነት ኡስታዛ ኸዲጃ ቡርሃን ምሳይ ኣላ። ሰላም ዓለይኩም ኡስታዛ። وعليكم السلام ورحمة الله وبركاته، حياكم الله. الله يسلمك، رمضان مبارك. ዳርጋ ኣብ ፍርቂ ኢና በፂሕና ዘለና። مش كده؟ الحمد لله رب العالمين. الله يبارك في عمركم، عسى الله أن يتقبل مننا صالح العمل. ኣሚን ኣሚን። ባረከላ ፊክ ኡስታዛ። ማሕበራዊ ጉዳያት ዝሓለፈ ብዙሕ ተኣሽሙ ሂብና ነርና መደባት። ሎሚ ምናልባት ብዛዕባ ናይ ኣተዓባብያ ቆልዓ ዘይተንከፍናዮ ክንሪኦ። ኣብ ኣተዓባብያ ቆልዓ ተርቢየተል ኣጥፋል ክንብል ከለና እንታይ ኢና ንብል ዘለና? መጀመርያ ነቲ ኤክስፕላኔሽን የድልዮ፣ ተውዲሕ ናይቲ መውዱዕ። طيب. بسم الله الرحمن الرحيم، والحمد لله رب العالمين. ተርቢያ ክንብል ከለና፣ ኣተዓባብያ ክንብል ከለና ما أعرف، بعربي ትፈልጥ أكثر شيء، يعني ብትግርኛ ከመይ ጌርካ እያ ትሸርሕ? ኣተዓባብያ ቆልዓ። እዋ። እዚ اللي هو نقل الأفكار والمفاهيم ማለት እዩ። እቲ نقل الأفكار ክንብል ከለና እቲ ቅየም ናይ الحياة፣ ከመይ ትሓስብ፣ ከመይ እቲ اعتبارات ዘለዎ። እቲ ኣፍካር ክንብል ከለና ከኣ እቲ ኣፍካር ናትና ንሕና፣ መሰለን ንሕና ክንዛረብ ከለና ናይ ተርቢያ ከም እስላም ኮይንና ክንዛረብ ኣለና ማለት እዩ። ብصفة عامة ክንዛረብ ኣይንኽእልን ኢና። بالنسبة ንዓና يعني በዚ መውዱዕ እዚ ክንዛረብ ከለና። ሕጂ نقل الأفكار ክንብል ከለና እቲ ኣፍካር الإسلام እንታይ እዩ? ኣነ ሎም መዓልቲ ንደቀይ ከመይ ገይረ ከረድኦም ኣለኒ፣ ከመይ ገይረ ነቕል ኣው ፈህም ክገብሮም ኣለኒ ነዚ ኣፍካር እዚ። ዳሕራይ ሓንቲ ነገር ኣላ ሙሂም። ንሕና ኣፍካር الإسلام ክንብል ከለና طبعا صراحة مع الأسف الشديد ብዙሕ ሰባት ከምዚ ዝፈልጡ መስሎም ኣሎ እቲ ኣፍካር الإسلام في التربية، مش ኣብ ተርቢያ ጥራሕ፣ ኣብ ዝኾነ ነገር። الإسلام له طريقة معينة ኣብ ተርቢያ ናይ ኣብናእ። እቲ ተርቢያ ናቱ ሙመየዛ እዩ፣ ሙኽተሊፋ እዩ። እቲ እኽትላፍ ናቱ እንታይ እዩ? እቲ እህትማም ናቱ ኣብ ተርቢያ ክኸውን ከሎ ነዚ ቆልዓ እዚ ካብ ንእሽትኡ ክጅምር ከሎ من أجل هدف معين، مش ክዓቢ ጥራሕ ወላ ክስልጥን ጥራሕ ወላ ተማሂሩ ما شاء الله تبارك الله ሸሃዳት ክህልዎ ወላ حسن الخلق، لا لا، ብኸምኡ ጥራሕ ኣይኮነን። تربية الإسلام ነዚ ቆልዓ እዚ ሰብኣን ጓል ኮይኑ ሰብኣን ወዲ ኮይኑ እነሆማ على أساس خلفاء الله في الأرض ኾኑ ማለት العباد الصالحين يعني يساعدوا ማለት ስኒ ነዚ لعمارة الأرض بالخير። እቲ ኸይር ናቶም ንነፍሶም ጥራሕ ኣይኮነን ዝኸውን ዘሎ። በዚ ተርቢያ እዚ ንነፍሶም፣ ንስድርኦም፣ ንደቆም፣ ንደቂ ደቆም፣ ነቲ ሰብ፣ حتى للحجر والشجر ማለት እዩ። ሕጂ እዚ ተርቢያ ክንብል ከለና دائما نقل الأفكار والمفاهيم። መፋሂም ከዓ እንታይ ማለት እዩ? እንታይ ማለት እዩ እዚ ነገር እዚ ኣብ الحياة الدنيا؟ هذا الشيء ما معناه؟ እንታይ ማለት ትርጉም ናቱ? ሕጂ እዚ እዩ እቲ ኣሳስ ናይ ተርቢያ፣ እዚ ማዕና ተርቢያ بشكل بسيط جدا ማለት እዩ። ሰብ ነናቱ ትርጉም ክህቦ ክእል ይመስለኒ ኡስታዛ። طبعا። እዋ። በዚ ዋቅዕ ዘለናዮ ኩሉ ከም ድላዩ ይዛረብ ክእል እዩ ናይ ተርቢያ يعني። ሕጂ ብክኢላታት ድዩ ክዝረብ ዘሎ ብኹበራ በዚ ጉዳይ እቲ ዝፈልጡ ወይሲ ማንም ሰብ በብዝተርጎሞ ክኸይድ ይኽእል እዩ? والله، شوف، ኣብዚ ግዜ ዘለናዮ ما شاء الله تبارك الله كل واحد أي شيء مش ኣብ ተርቢያ ጥራሕ ዝኾነ ነገር ከም ድላዩ ክትርጎሞ ይኽእል እዩ። ላኪን እንድሕር ወዲ ሰብ እንድሕር ንየ ሓቂቅያ ኣሎ ክርዳእ መታ እንታይ ማለት እዩ ተርቢያ፣ ከመይ ጌርካ ክኸውን ተርቢያ፣ እቲ እስሉብ ናይ ተርቢያ ከመይ እዩ፣ ንኹበራ ኣይኮነን። ኣወል ሸይ ብነፍሱ ክጅምር ኣለዎ። ፈልጥ ድዩ እሱ ኣወል ሸይ እቲ ዲን ናቱ في مسألة التربية ከመይ ጌርካ ክኸውን ኣለዎ ወላ ላ ክፈልጥ ኣሎ። እንድሕር ፈሊጡ خلاص ኣየድልዮን እዩ ላ ኹበራ ወላ ገለ ነገር። ንሕና دايما እንታይ ኢና ንብል፣ أي شيء الإنسان ክትሓትት سهل እዩ፣ ላኪን ባዕልኻ ክትደሊ ከለኻ ብዙሕ ኢኻ ትመሃር። ንምንታይ እታ ሕቶ ጥራሕ እታ መልሲ ጥራሕ ኣይኮንካን ትወስድ ዘለኻ። ከመይ ገይሩ እዚ ነገር እዚ ከመይ ጌርካ ትገብሮ፣ እዚ ነገር እዚ ከመይ ጌርካ ትውድኦ፣ በየን ጅምር በየን مش عارف إيش፣ ብዙሕ تفاصيل ዲቴይልስ ክትደሊ ኢኻ ኣብ መንገዲ፣ يعني ኣብቲ ምስቲ ሕቶ ማለት እዩ። ሕጂ እዚ ኹበራ ክንብል ከለና ከማን ትሓትት ትኽእል ኢኻ፣ በስ ክትሓትት ከለኻ መን ኢኻ ትሓትት ካብዞም ኹበራ? هل ኹበራ مثلا تأثير ናይ ተርቢያ ናቶም እቲ ተርቢያ غربية ድዩ፣ ካብ غرب ዝወሰድዎ ድዩ أفكار ولا لا? هل እዚኣቶም እስላም ድዮም ወላ ደይ እስላም እዮም? መን እዮም ክትፈልጥ ኣለካ። هذا مهم يعني። ንምንታይ ከምዚ ንሕና دائما ከም እስላም ማለት ክንፈልጥ ኣለና توجه ናትና፣ እቲ أهداف ናትና፣ እንታይ ንደሊ ኣለና፣ على أساسه ክንንቀሳቐስ ኣለና ማለት እዩ። ሕጂ እቲ ሰብ ኣብዚ ግዜ ዘለናዮ طبعا እቲ ተርቢያ ናቱ ما شاء الله تبارك الله ካብ ኩሉ እዩ ዝወስዶ። ሕጂ ብከምዚ ይዕቢ ኣሎ ክብለካ፣ طيب እንድሕር እስኻ ከምዚ ትዕቢ ኣለኻ፣ ፍላን ከምዚ ይዕቢ ኣሎ፣ ዕላን ከምዚ ይዕቢ ኣሎ፣ እቲ ነቲጃ مختلف ክኸውን ኣሎ። المفروض مختلف ክኸውን የብሉን፣ ፍልልይ ክርከብ የብሉን። يعني ተርቢያ أساس ናቱ واحد እዩ፣ ሓደ ክኸውን ኣሎ ማለት እዩ። فዚ لازم انتباه የድልዮ ኣሎ شوية ማለት እዩ። ክትሓትት ከለኻ ንመን ትሓትት ኣለካ፣ ንምንታይ ትሓትት ኣለካ። ምናልባት ምስዚ ኣተሓሒዝና ተርቢያ ክንብል ከለና ወይ ኣተዓባብያ ቆልዓ ቀደምን ሎምን ፍልልይ ክህልዎ ይኽእል። ቀደም ከመይ ይሓስብዎ ነይሮም፣ ሎሚ ከመይ ንሓስቦ ኣለና? ወይሲ ኣብዚ ሕጂ ዘሎ እዩ ሰብ ሕጊ ውፅኢሉ ከምዝን ከምዝን ክኸውን ኣለዎ ተርቢያ ዝበለ? ቀደም ግን ከምኡ ዓይነት ኣይነበሮምን። በቲ ልምዲ ወይ በቲ ዝነበሮም ሃይማኖት፣ ዲን፣ ብኡ ተመርኪሶም እዮም እቲ ተርቢያ ዝገብርዎ ዝነበሩ። ሕጂ እንታይ ፍልልይ ኣለዎ ኣብ ናይ ቀደምን ኣብ ናይ ሎምን ኣተዓባብያ ቆልዓ? طيب፣ ቀደም ክንብል ከለና ንሕና ቀደም ተርቢያ شوية بالنسبة ነዚ ግዜ ዘለናዮ أسهل። እቲ ሰብ ብዙሕ ሽግር ይረክብ ኣይነበረን ኣብ ተርቢያ። ንምንታይ? ኩሉ ሰብ ሓደ መንገዲ እዩ ዝሕዝ ነይሩ ናይ ተርቢያ። ኩለ ሰብ፣ يعني ሎም መዓልቲ እንዳቦ፣ እንዳ ሓትነ፣ እንዳሞ፣ ኩሎም ብነፍሲ ጠሪቃ ይዕብዮ ነይሮም። ንምንታይ? እቲ ሰብ ልሳዕ ርሑቕ ኣይኮነን ነይሩ። ኣብ ባህሊ እዩ ነይሩ ማለት እዩ። ኣብቲ ባህሊ እዩ ልሳዕ፣ الناس كمان تمسك ነይርዎ በቲ ዲን ናታ። خاصة مثلا ንሕና ከም ኤርትራውያን مثلا تمسك ነይርዎም። بغض النظر طبعا ጌጋ ነይሩ፣ في أشياء مثلا ጌጋ ነይሩ። ጌጋ ኣይነበረን ኣይንብልን፣ ما في إنكار يعني። لكن እቲ ኣሳስ ናቱ ጌጋ ኣለዎም። ንሕና እቲ ጌጋ በስ ካብ ግዜ ናብ ግዜ ፍልልይ ኣሎ يعني። በስ ቀደም እዚ مثلا ሰበይቲ ኣው ጓል ኣንስተይቲ تعليم ናታ يعني ክንድቲ ይኮነ ነይሩ። أكثر تعليم ናታ እቲ ከመይ ገይራ ሓዳራ ትገብር፣ ከመይ ገይራ ደቃ ትዕቢ፣ فتعليمها قليل ነይሩ። እቲ ሰብኣይ ከዓኒ ብዙሕ تعليم ኣይነበረን፣ ትምህርቲ ገምታት ኣይነበሮም። እና ሰብኡት እንታይ መሽغول እዮም ነይሮም ብስርሖም ገለምታት። ሕጂ እቶም ሰብኡት ስርሖም ገብሩ፣ እተን ኣንስቲ ስርሐን ገብራ ነይረን። لذلك እቲ مبدأ التربية ከምዚ متوارث እዩ ነይሩ፣ ከምዚ ميراث እዩ ነይሩ። እታ ኣደ ከመይ ገይራ ትዕቢ ነይራ፣ እታ ጓል ከዓ ምስ ተመርዓወት ከምቲ ኣዲኣ ዝገበረት ከምኡ ክትገብር እያ፣ እታ ጓል ጓላ ከዓ ከምኡ። خلاص ከምዚ إنا وجدنا آباءنا እዩ ነይሩ። بسيط ካብ ቤተሰብ ዝወሰዶ፣ ካብ ስድራ ዝወሰዶ። بعدين بسيط ነይሩ። تركيز دائما الأخلاق እዩ ነይሩ። والإنسان تمسك ናቱ በቲ ዲኑ في هذاك الوقت ማለት እዩ። ሕጂ እቲ ዓቂዳት ብዙሕ ኣይነበረን። እቶም ዘዕብዩ ነበሩ ኣቦን ኣደን፣ ممكن ምስኣቶም የዕብዩ ኣባሓጎን ዓባይን ኣሞ ሓትነ፣ በስ ኩላቶም ከዓኒ بنفس الطريقة እዮም ዘዕብዩ ነይሮም። حتى ቆልዓ ኣብ شارع ክወፅእ ከሎ፣ ክፃወት ገብል ከሎ፣ እቶም ጎረባብቲ بنفس الطريقة እዮም ዘዕብዩ። لذلك እቲ جيل ናይ ቀደም ሕጂ ኩሉ ክዛረብ ከሎ፣ ተኣኪቦም ክዛረብ ከሎ፣ ከምዚ ንገብር ነርና፣ ከምዚ ሓደ እዩ ነይሩ፣ يعني እቲ نفس الأهداف እዩ ነይሩ። ኣብዚ ግዜ ዘለናዮ لكن تربية صراحة ከምዚ جهاد እዩ። ንምንታይ? ሎም መዓልቲ ኣቦን ኣደን ጥራሕ ኣይኮነን ዘዕብዩ። ኣቦን ኣደን ይዕብዩ። እቲ شارع بطريقة مختلفة ይዓቢ። እቲ مدرسة፣ እቲ ቤት ትምህርቲ ከም ገለ ገይሩ مختلف تمام ገይሩ ፍልልይ ዘሎ ኣተዓባብያ ይዕቢ ምሳኻ። እቲ مناهج ናይ تعليم ከኣ ኣሎ፣ ፍሉይ ከኣ ኣሎ طريقة تعليم። እቲ ሚድያ ከኣ ኣለና፣ ቴሌቪዝዮን፣ كتب ምቕራእ مثلا፣ እቲ أفلام፣ እቲ ገለ፣ እቲ مسلسلات፣ እቲ ደርፍታት كمان ምሳኻ ይኣቱ ኣብ تربية። እቲ ሶሻል ሚድያ፣ እቲ ኢንተርኔት። ሕጂ እቶም ደዕብዩ ዘሎ ምሳኻ ሹረካእ ዘለዉ ሙምኪን 10፣ 15 ኾኑ። لذلك ጅሃድ እዩ ሕጂ ክትዓቢ ከለኻ። እቶም ኣቦን ኣደን እቲ ዶር ናቶም في التربية ድሕሪት ይምለስ ኣሎ። ብዝያዳ ከማን። እቲ መምላሱ ከዓኒ ምሽ እዚኣቶም ጥራሕ ተረኺቦም ኣይኮኑን። እቶም ኣቦን ኣደን ናይ ቀደም ተርብያ እሱ ጥራሕ እዮም ሒዞም ከዕብዩ ይደልዩ ዘለዉ ኣብዚ ግዜ ዘለናዮ። ሕጂ الواحد ከምዚ ዓሊ ብን ኣቢ ጣልብ እንታይ ኢሉ፣ "ربوا أبناءكم لزمان غير زمانكم." ኩሉ ግዜ طريقة أو أسلوب ኣለዎ مختلف ኣብ ተርብያ። እቲ ቀደም ንገብሮ ነበርና ሕጂ ንገብሮ صراحة መራ ዓቢ ጌጋ እዩ። እዎ። لذلك ኣብዚ ሕጂ ፍልልይ ዓቢ ኣሎ። لذلك ተርብያ ናይዚ ግዜ ዘለናዮ ሕጂ ብርቱዕ፣ يعني መራ ብርቱዕ እዩ صراحة وشاق جدا يعني. ብጣዕሚ ብፍላይ እዚ ሕጂ ዝበልክዮ ናይ ኣቦኻ ክትወስድ ኣለካ ወይ ከዓ ከምቲ ንስኻ ዘዕበኻዮ ከምኡ ንክዓቢ ኩሉ ሕብረተሰብ ዳርጋ ናብ ከምኡ ዘድሃበ እዩ። ግን ኣብዚ ሕጂ ዝገለፅክዮ ምናልባት ዳርጋ 10 ክኸውን፣ ሹረካ ዘዕብዩ ኣለዉ፣ ኣለዉ፣ ሹረካ ኣለዉ። ስለዚ ምናልባት ቀደም፣ እቲ ሕብረተሰብ ጥራሕ እዩ ነይሩ ማለት እዩ ወይ እቲ ባህሊ። እወ። ኣብ ሓደ ቦታ። ሎሚ ግን ካልእ፣ እንታይ፣ ግን ሕጂ እዚ ናይ ምናልባት ናብቲ ናይ ዕላም ገለ ድሓር ንኣቱ፣ ግን ማዕረ ክንደይ፣ ሓደ ወይ ብመንግስቲ ደረጃ ድዩ፣ ነቲ ህዝቢ ወይ ድማ ከባላሽዎ ክእል እዩ ወይ ከዓ ከስተኻኽሎ ክእል እዩ ማለት በቲ ሜድያን በቶም ካልኦት ተኣሽሙ ገይሩ። ስለዚ ክልተ ዙልሓደይን ይኸውን ኣሎ ማለት እዩ ተቕሪበን እቲ። ስለዚ ብሕብረተሰብ ከባላሽው እንድሕር ደልዮም ብሜድያ በቲ ሕጂ ዘሎ ናይ ማዕከናት ናይ ዜና ይኹን ናይ ደርፍታት ይኹን ናይ ገለ ናይ ኣፍላም ይኹን ገለ እዚ ዝገብሮ ዘሎ ማለት እዩ። ቅድም ሕብረተሰብ ዳርጋ ዚታት ኣይነበሮን። ሕጂ ኣብቲ ናይ ቀደም ተርብያ ይበልፅ ዘነይሩ ክንብል ንኽእል? والله ወላ በቲ ሽዑ ግዜ ኢና ክንሪኦ ዘለና። ኩሉ ግዜ ነናቱ ኣሎ፣ ኩሉ ወቅት ኣዛን يعني። እዎ። እቲ ግዜ እቲ በቲ ተርብያ ናይ ቀደም ነበረ፣ ነቲ ግዜ እቲ ይሰማማዕ ምስኡ ማለት እዩ። يعني ፋኢዳ ኣለዎ ነቲ ግዜ እቲ። ላኪን ኣብ ዘለናዮ ሕጂ እዋን፣ ኣይከውንን እዩ ኣሳሰን يعني። ንምንታይ الحياة الآن እዚ ሕጂ ተለዊጡ مختلف ተቐይሩ። يعني። ሕጂ ሎም መዓልቲ እስኻ ኣብ ሓደ ቦታ ከለኻ ኣብ 100 ዓድታት ትኸይድ ኮፍ ኢልካ ከለኻ በቲ ኢንተርኔት ጥራሕ ትፈልጥ። ሕጂ ሎም መዓልቲ معلومات ኣለካ። ኣብዚ ዓዲ ዘለኻ ምሳን ኣብ ሆላንዳ ዘለዉ እንታይ ይገብሩ ኣለዉ፣ ከመይ ይበልዑ፣ እንታይ ይሰትዩ፣ እንታይ ሓንጎሎም፣ ከመይ ይሓስቡ ኣብ ቦታኻ ከለኻ። እዎ። ሕጂ እቲ ግዜ مختلف እዩ። لذلك እዚ ሕሽ እዚ ኣይሓይሽን ክንብል ኣይንኽእል ኢና። ላኪን፣ እንታይ ኢና ንሕና دائما تركيز ናትና እቲ أسلوب مختلف ክኾነ ትርዳእ ኣለካ። ሎም መዓልቲ እንታይ ተሓዲ ኣለካ في التربية። ከም ናይ ቀደም፣ طريقة وأسلوب ሒዝካ ከተዕቢ ከለኻ ሎም መዓልቲ ደቅኻ ظلم ንነፍስኻ እዩ፣ ظلم ንዓቶም እዩ። ምግርጫው خساير ጥራሕ እዩ፣ ወላ ሓንቲ ፋኢዳ የብሉን። ንምንታይ ሎም መዓልቲ እንድሕር ብነፍሲ طريقة ናይ ቀደም ከምቲ ተዓበኻ እሳ እንድሕር ክትዕቢ ኮንካ ደቅኻ ነፍሶም ኣይቅበሉኻን እዮም። ሕጂ እቲ ጅሃድ ናትካ፣ ኣው እቲ ዓዱ ናትካ ምን ይኾን፣ ኣው እቲ خصم ናትካ ኣብ ገዛኻ እዩ ዘሎ። እዎ። ንስኻን ደቅኻን ትጋራጨው ኢኹም ማለት እዩ። እቲ أسلوب لازم متغير ክኾን ኣለዎ ሓሰብ እቲ ግዜ ናቱ። النبي صلى الله عليه وآله وسلم ኣብ መካ ምስ መፀ الصحابة رضوان الله تعالى عليهم تربية الإسلام ክርብዮም ከሎ ነቲ ጀው ናይ መካ ዝሰማምዑ بنفس الطريقة بنفس الأسلوب ገይሩ ዓብዎም ማለት እዩ። ሕጂ እቲ نظام ገለመታት ክኸውን ከሎ ነቲ أجواء መካ ነቲ ግዜ ዝነበርዎ ነቲ ሽዳ ዝነበርዎ ዝሰማማዕ እዩ። ላኪን መዲና ምስ ከደ الحمد لله رب العالمين لمن صار للمسلمين دولة طريقة التربية مختلفة، تركيز ናቱ مختلف። ሕጂ ኣብ ኣወል ኣብ መካ مثلا እቲ ዓቂዳ ናትኩም እቲ ዲን ናትኩም ክትሕዙ ኣለኩም፣ ما تعرضوا نفسكم للخطر ክብሎም ከሎ حتى لهجرة الحبشة ኺዱ ክብሎም ከሎ من أجل المحافظة على حياتهم ወቲ ዲን ናቶም። ላኪን ኣብ መዲና ምስ ከደ حتى الآيات مختلفة وردت። ኣብ መዲና ምስ ከደ الأخلاق، تركيز صار على الأخلاق، تركيز على السلوكيات، تركيز على العقيدة، تركيز على التعاملات. فحتى እቲ قرآن الكريم ክትቀርእ ከለኻ السور المكية والمدنية እቲ طريقة ናታ مختلفة እዩ። طريقة السور المكية ብርቱዕ እዩ። حتى الآيات كلها ከምዚ تهديد እዩ أكثر يعني ንምንታይ ኣብ ቃልሲ ዝኣተወ ኣብ ቃልሲ እዩ። እዎ። ናይ መዲና ላኪን፣ سهل እዩ لين يعني دائما እንታይ እዩ እቲ مشاعر الإنسان እቲ إحساس ናይ ወዲ ሰብ ብኡ ማለት እዩ እቲ خطاب ዝመፅእ يا أيها الذين آمنوا يا أيها الذين آمنوا ዝበለ ይጅምር እቲ آيات ማለት እዩ። ሕጂ እቲ أسلوب مختلف እዩ لكن الهدف واحد اللي هو إيش؟ إنشاء الجيل المسلم الحقيقي ማለት እዩ። ሕጂ ክትጥቀመሉ ኣለካ ማለት እዩ ነቲ ግዜ። طبعا። እዚ ሕጂ ዘሎ ግዜ ርኢኻ ከመይ ጌርካ ዝበለፁ ሰባት ከተውፅእ ከም ትኽእል ነዚ ሕጂ ርኢኻ ክኸውን ኣለዎ ማለት እዩ። صحيح. ላኪን እቲ ሰብ እንታይ እዩ ሙሽኪላ ናቱ? ከምዚ ክንብል ኮልና ንሕና ይፈርሑ ምሽ? እዎ እሞ ብርቱዕ እዩ። ኻላስ ሕጂ ተርኪዝ ናቶም ኣበይ ክኾን ኣሎ? ብርቱዕ ጥራሕ ምዃኑ፣ ሰዓብ ምዃኑ ጥራሕ ተርኪዝ ኣሎ። ሕጂ ኢንሳን ስብሓን ኣላህ እንድሕር ኣብኡ ኮይኑ ተርኪዝ ናቱ እቲ ብርቱዕ ብርቱዕ ጥራሕ እዩ ዝወፅእ ኣሎ። ላኪን ክብል ከሎ መዳም እኖ እዚ ግዜ ደልናዮ ሙኽተሊፍ እዩ፣ እቲ ኣደዋት ናቱ ሙኽተሊፍ እዩ። ፉርሳ ማለት እዩ ኣነ ተጠውር ክገብር ማለት እዩ፣ ክመሓየሽ ክመሃር ማለት እዩ። ሎም መዓልቲ ኣነ ድሕር ናይ ተርቢያ ናይ ቀደም ፈልጥ ነይረ። ኣብዚ ግዜ ዘለኽዎ ሕጂ ተሓዲ ኣለኒ፣ ተርቢያ ሓድሽ ኣለኒ፣ መሰለን እስሉብ ጀዲድ ክመሃር እየ ብተርቢያ። ማዕናሃ ፅቡቕ ፉርሳ ረኺበ ኣለኹ ክመሃር። ኻላስ እመሃር ንደቂ ኢለ ክመሃር እየ ኣነ ኣሳሰን ያኒ ፈክፈልጥ ኣለኒ። እዞም 10 ምሳይ ዝኣትዉ ዘለዉ ኣብ ተርቢያ ተውጂህ ናይ ደቀይ ክፈልጦም ኣለኒ፣ ክፋለጦም ኣለኒ። ከመይ ገይረ ካብኣቶም ኣሕሰን ሸይ ፋኢዳ ክወስድ ማለት እዩ። ብደን ከምዚ እንዳፈራሕኩ ክሪኦም የብለን። ሊኣኖ መዓልቲ ሕጂ ሶሻል ሚድያ እንድሕር የፍርሓኒ ኮይኑ ክፈርሕ የብለይን። ብልዓክስ ኩሉ ሸይ ስላሕ ዙ ሓዴን እዩ። ከመይ ጌርካ ትጥቀመሉ እዩ ዘሎ ዘረባ። ተኻራ ኻራ በጊዕ ትሓርደላ ሰብ ትሓርደላ ትኽእል ኢኻ። እቲ ናትካ ሃደፍ ናትካ እዩ። ተኻራ እሳ እያ። ላኪን ንምንታይ ኢኻ ትጥቀመላ ዘለኻ? ሶሻል ሚድያ ኣለና ሕና። ኣነ ከመይ ገይረ ፋኢዳ ክረኽበሉ ክእል ምስ ደቀይ? ንምንታይ ይፈርሕ? ኣጅሂዛ፣ ኮምፒውተራት፣ ጀዋላት ኣብ ኢዶም ኣለዉ ክንብል ከለና ፅቡቕ፣ ማፊ ሙሽኪላ። እዚ ኮነ እቲ ሙሽኪላ ናትና። ሙሽኪላ ናትና ንሕና ደይ ምርዳእና፣ እዚ ክንቦም ከለና ከነምህሮም ኣለና። ንሕና ክንመሃረና ኣወል ሸይ እቲ ፋኢዳ ናቱ ከነምህሮም ኣለና። እቲ ፋኢዳ ናቱ፣ እቲ መዳር ናቱ፣ ኣው ደይጠቕመና ነገር ካብኡ ከመይ ጌርና ንጀነቡ ክመሃር ኣለኒ። ሎም መዓልቲ ኣነ ከምህሮ ኣለኒ ወደይ ወላ ጓለይ እህቦም እቲ ጅሃዝ። ወበስ ኣማ እዚ ክትፈርሕ ከተብል ገለ መልታት ኣይድልይን እዩ ኣሳሰን። ያኒ ሃድእ ክኾን ኣሎ ኢንሳን። ኢንሳን። ኣብዚ ኡስታዛ ብዙሕ ሰብ ናይ ብሓቂ የሽተኪ ማለት ጀዋላት፣ ብፍላይ እዚ ጀዋላት ሂብካዮም ሕጂ ሀል ክትሕድጎም ዲኻ ዘለካ? ሓደ ሓደ ግዜ ክሳብ ትሕድጎም ደረጃ ዝበፅሕ ኣሎ ማለት እዩ። እቲ ነግሮም ኢኻ እንዳነገርካዮም እንዳበልካዮም እውን ንሳቶም ዘይሰምዑ፣ ምክንያቱ እቲ ዝርእይዎ ዘለዉ ገፊሕ ኮይኑ ማለት እስኻ ትህቦ ምናልባት ፀባብ ክትከውን ትኽእል እያ፣ ሓደ ሰብ ኢኻ። ግን እቲ ዝርእይዎ ዘለዉ ብጣዕሚ ኩሉ ነገር ኣብ ኢንተርኔት ሕጂ ኩሉ ነገር እዩ ዘሎ። እዚታት ብምሉኡ ዳርጋ ነቲ ሓንጎሎም ይሰርቆ ኣሎ። ሕጂ ኣብዚ ሰብ ብዙሕ ግዜ ማለት ግዜ ክወስድ ይኽእል፣ ወላ ናይ ትምህርቱ ግዜ ክንዲ ዝከታተል ናብኡ ገፁ ዝኸደሉ ግዜ ኣሎ። ብዙሕ ሰብ ቤተሰብ ብጣዕሚ ብርቱዕ ፀገማት ረኽቡ ኣብዚ ማለት እዩ፣ ኣብዚ ጉዳይ እዚ። ከመይ ክኸውን ኣለዎ ሰብ? እንድሕር ገዲፍካዮም ፀገም እዩ። ማለት ኣብቲ ክሶም ክገብርዎ ዝግባእ ናይ ትምህርቶም ይኹን ናይ ህይወቶም ስንፍና ትሪእሎም ኣለኻ። ናብኡ ገፁ ጥራሕ ሙሉእ መዓልቲ ንዓይኖም፣ ሓተ ወላ ንስሓ ሕማቕ ኮይኑ ትርእዮም። ግን ከመይ ኢኻ ክትገብር ዘለካ? ሎሚ ብጣዕሚ ኣሸጋሪ እዩ ግዜ በፂሕና ወላሂ ዘለና መሰለኒ። እዛ ሕቶ እዚኣ ብልዓክስ ክንሓትት ኣለና ንብል ኮልና፣ ኣወል ሸይ ኣቦና ኣደን እቲ ጀዋላት ኣብ ኢዶም ከሎ ከመይ ገይሮም ጥቀምሉ ኣሎ? ሕጂ ንሕና እቲ ሙሽኪላ ናትና እቶም ደቅና ጥራሕ ኣይኮነን። ኣወል ሸይ ንደቅና ክንብል ኮልና፣ ኣነ ሎም መዓልቲ ወደይ ወላ ጓለይ እንድሕር ጀዋል ሞባይል ክቦ ኮይነ፣ ኣብ ካብ ክንደይ ዕድሚኡ ክጅምር ኣለኒ ክቦ? ወንምንታይ ክቦ ዘለኒ ክፈልጥ ኣለኒ። ንምንታይ ክቦ ኣለኒ? ናይ ነፍሰይ ክፈልጥ ኣለኒ፣ ምሽ ናይ ሰብ። ኩሉ ኣዕሩኽተይ ኩላቶም ኣለዎም፣ መሓዙተይ ኩላተን ኣለወን ክትብለኒ ከላ ጓለይ ወላ ወደይ፣ ሃል ብኡ ድየ ክብገስ ወላ ኣነ ኣሳሰን ሃደፍ ክህልወኒ ኣለዎ ክቦ ከለኹ? እዚ ክፈልጥ ኣለኒ። ኣነ ነፍሲ ከም ሙረቢያ ሎም መዓልቲ ከም ኣደ ክፈልጥ ኣለኒ። ኣብ ክንደይ ዕድመ ክጅምር ኣለኒ? ሃል ኣብ 5 ዓመት ከሎ ክጅምር እየ? ኣብ 6 ድየ ክጅምር? ኣብ 10 ድየ ክጅምር? ኣብ 15 ድየ? መዓስ ክጅምር ኣለኒ? እዚ ሙሂም ክፈልጥ ኣለኒ። ድሕሪኡ እቲ ሃደፍ ናቱ ክቦ ኣብ ክንደይ ከሎ ክጅምር ኣለዎ? ወላሂ ምናልባት ወላ ከምቲ ቆልዓ እዩ። ወላ ቆልዓ ላ፣ ቆልዓ ኻን ዘይትበል። ከምኡ ዲኻ ትግምቶ ወይ ንኣብነት ቆልዓ 5 ዓመት? ወላሂ ሹፍ፣ ኣነ ወላ ትምህርቲ መሰለን ምስ ጀመረ እዩ። ኣነ ብተጅርባ ዝረኣኽዎ መሰለን፣ ወላ ሓታ ኣብ ነፍሰይ ከማን ኣብ ከምዚ ኣብ ሻውዓይ ክፍሊ ምስ በፅሑ ሞባይል፣ በስ እዚ ሞባይል ክብል ከለኹ ከማን ስማርት ኣይኮነን። እቲ ከምዚ ናይ እትሳላት ጥራሕ እዩ፣ ናይ ደገ ተኾንካ ክረኽበካ ማለት እዩ። ኣብ ገዛ ላኪን ኣብ እቲ ጀዋላት ገለምታት የለን። ተሎ መራ እዚ ኮምፒውተር ክህሉ ኣሎ። በስ ሓታ እቲ ኮምፒውተር ክንቦ ከለና ከማን ኣብቲ ሳሎን፣ ኣብ ሳላ፣ ኣብቲ ገዛ ትኹና ኩለና ንእከበሉ ኣብኡ ክትገብሮ ኣለካ። ንምንታይ ክርድኦ ኣለዎ፣ ነዚ፣ እዚ ነገር እዚ ያኒ ኻስ ኣይኮነን፣ ንበይንኻ ኮንካን ኮፍ ክትብል ኣብኡ ክትስመር ኣይኮንካን። ያኒ ምሽ መቕቡል ማለት እዩ። ሕጂ ካብ ሻውዓይ ክንኮና ማለት 10 ኣظن እስኪ 12፣ 13 ማለት 13፣ 14 ክትጅምር ከለኻ ብስማርት ቴሌፎን ኣይኮንካን ትጅምር። ብበሲጥ ነገር እቲ ሃደፍ ናትካ ትገብረልካ ማለት እዩ። ምስዚ ሕጂ ዘሎ ኸ ኡስታዛ፣ ሕጂ ማለት ኢንተርኔት ወላ ትምህርቲ ኩሉ ኩሉ ብኢንተርኔት እዩ። ኣብ ኢዶም ኣትዩ ኣሎ፣ ከይፈተውስ ኣብ ኢዶም ኣትዩ ኣሎ። ኣነ ነግረካ፣ ሓታ እዚ ከምዚ ክብል ከሎ፣ ስብሓንላህ፣ እቲ ኣጅሂዛ ነፍሱ ጠሪግ ኣለዎ፣ ክትዓጽዎ ትኽእል ኢኻ። ነታ ትምህርቱ ጥራሕ ክገብር። ሕጂ ብዙሕ ስድራ ቤት ሙምኪን ኣይፈልጥዋን እዮም እዚኣ ነገር እዚኣ። ጠሪቅ ኣሎ፣ ኣፕሊኬሽን ኣሎ፣ ተዓጽዎ ኩሉ ነገር፣ ከምዚ መድረሳ ዘሎ፣ ነታ ናይ ትምህርቱ ጥራሕ ትሰርሕ። ኻላስ፣ ሕጂ መውጽኢ የብሉን። ድሕሪኡ ላኪን ጠቢዓት ኣልሓል ክትህቦ ኢኻ። ንምንታይ ሎም መዓልቲ ባሕስ ኣሎ ትገብር፣ ሰብ ዝቐርእ ኣሎ፣ ደብል ኣሎ። እቲ ተርቢያ ክትገብር ከለኻ ክትፈርሕ የብልካን ካብቲ ጅሃዝ። እቲ ጅሃዝ ኣይኮነን ሙሽኪላ። ንስኻ ምስ ወድኻ፣ ምስ ጓልካ ኮፍ ኢልካ ተረድኦም ኣለካ። እዚ ነገር እዚ ኣላህ ስብሓነ ወተዓላ ክሓስበልና እዩ። ሕጂ ክትፈልጥ ኣለካ፣ ንስኻ እስትኽዳም ናቱ ንምንታይ ኢኻ ተስተኽድሞ ዘለኻ? ንጽቡቕ ድዩ፣ ንሕማቕ ድዩ? ከምዚ ክገብረልካ እዩ፣ ከምዚ ከየፈራርሕካ ብበሳጣ፣ ያኒ፣ ክፈልጥ ኣለዎ እቲ ጅሃዝ ከመይ ጌርካ ትጥቀመሉ። ሕጂ ከምኡ ክትገብር ከለኻ እንታይ ይድግፈካ? ተርቢያ ኣሳስያ ንእሽተይ ከሎ ከመይ ጌርካ ተዕብዮ ነርካ? ሃል ከተዕብዮ ከለኻ على أساس الثقة، على أساس مفهوم الصدق، ምሳኻ ሳድቅ ክኸውን፣ ምስ ረቢ العالمين ብመጀመርታ ሳድቅ ክኸውን ዲኻ ተዕብዮ ነርካ? ወላ ንዓኻ ድላዩ ይብለካ፣ ምሽ እቲ ትፈትዎ ዘስምዓካ፣ ብድሕሪኻ ድላዩ ክገብር ማለት እዩ። ሕጂ እቲ ቅድሚ ሕጂ፣ እተን 10 ዓመት ቅድሚአን ተዕብየን ነበርካ፣ እታ ጅሃዝ ክትቦ ከለኻ፣ እንዳፈራሕካ ኣይትቦን ኢኻ። እቲ ተርቢያ ናትካ ኢኻ ትርኢ፣ ኣተዓባብያኻ ከመይ ኢኻ ትርኢ፣ እቲ ዓላቃ ናትካ። ጠቢዓት ኣልሓል ክሪኦ ከሎ እቲ ጅሃዝ ከስተኽድሞ ከሎ ክጅርብ እዩ፣ ተጅርባ ኣሎ ላዝም። ያኒ ኣብዚ ክኣቱ እዩ፣ ኣብዚ ክኣቱ እዩ፣ ግዜ ከጥፍእ እዩ፣ ያኒ ከምዚ ሙድሚን ክኸውን እዩ ሓንሳብ። ላኪን ስኻ ትራቕብ ኢኻ ዘለኻ፣ ትርኢ ኣለኻ፣ ኣበይ ይኸይድ ኣሎ ወደይ ሎም መዓልቲ ወላ ጓለይ ምስ ጅሃዝ እዚ? ሰዓታት ፍሉይ ድየ ትገብረሉ ዘለኹ፣ ክቦ ከለኹ ሰዓታት ፍሉይ ድየ ዓጽወሉ ዘለኹ እዚ ጅሃዝ እዚ? ዓላቃ ናተይ ምስ መን እዩ ዘሎ ኣክተር ሸይ? ወደይ ሎም መዓልቲ ምስ ጀዋል ናቱ እንድሕር ብዙሕ ኮፍ ክብል ኣሎ፣ ነፍሰይ ክሓታ ኣለኒ፣ ንምንታይ ምሳይ ኮፍ ክብል ደይፈቱ ዘሎ፣ ያኒ? ንምንታይ ኣነ ምስኡ ኮፍ ደይብል ኣሳሰን፣ ያኒ? ለኣኑ እቲ ቦታ ናተይ ኣነ ፋዲ እየ ዝገድፎ ዘለኹ። ከም ኣቦ ሎም መዓልቲ ክዛረብ፣ ምሳይ ክዕልል፣ ክኣቱ ክወጽእ፣ እቲ ቦታ ናተይ ፋዲ ገድፎ ኣለኹ። ፋዲ ክገድፎ ከለኹ ጠቢዒ፣ ያኒ፣ النفس إن لم تشغلها بالخير شغلتك بالشر። ፋዲ እንድሕር ኣሎ ቦታ ኣቦኡን ኣዲኡን፣ እቲ ጅሃዝ ክኣትዎ እዩ። እቶም ኣዕሩኽቱ ክኣትዉ እዩ፣ እቲ ኣልዓብ ክኣትዉ እዩ፣ ተጥቢቓት ክኣትዉ እዩ፣ ኩሉ ቦታ ክመልእ እዩ። ላኪን እንድሕር ኣነ ቦታይ መሊኤ፣ እታ ኣደ ቦታኣ መሊኣ፣ ኣሕዋት ነንሕድሕዶም፣ ኣዕሩኽቱ ኣለዎም፣ እቲ መሳሓ ናቱ፣ ምስትኽዳም ነቲ ጀዋል ናቱ ንእሽተይ እዩ ዝኸውን ዘሎ፣ ኣው በሲጥ እዩ ዝኸውን ዘሎ። ወተን በሲጥ ከማን ይፈልጥ እዩ እሱ ከመይ ገይሩ ከም ዝጥቀመሉ ማለት እዩ። ፈዚ ክንፈርሕ የብልና ንሕና። ኩሉ ሸይ ሓደ ሓደ ግዜ ሙጅተማዕ እውን ኣሎ። ንኣብነት ሕጂ ደቅኻ ከምኡ ኢልካ ንስኻ ብፕሮግራም ክትከይድ ከለኻ፣ ካልእ ተኣሽሞ ኩሉ የባላሽወልካ። ኣብ ካልእ ቦታ እንድሕር ከይዶም፣ ኣብ ካልእ ኣዕሩኽቱ እንድሕር ተራኺቦም፣ እሳቶም ምናልባት ብፕሮግራም ዝኸዱ ይኮኑን፣ መደብ ሰሪዖም ዝኸዱ ይኮኑን። ኻላስ ይብተነልካ፣ ከም ናብኡ ኸይድ ማለት እዩ እቲ ቆልዓ። ንኣብነት ንሕና ኢልና ተርቢያ ዓለም መዓት ንበይንኻ ኮንካ እንትዕቢ፣ 10 ኣለዉ ምሳኻ ሹረካ ኣለዉ፣ ያኒ። ብዙሓት እዮም ዘዕብዩ ምሳኻ። ብዙሓት እዮም፣ ኣዕሩኽቱ ከዕብዮም። ጠይብ፣ ኣብዚ ናይ ተኣሽሞ ኸ ንኣብነት ሓደ ሓደ ግዜ ብፍላይ ኣብዚ ቴሌቪዥን ከም በዓል ጥዩረ ጀና መጀመርያ ዝመፅኣሉ ግዜ፣ ቆልዑት ኣብኡ ሙሉእ መዓልቲ ይውዕሉ ነይሮም። ወላ ኣዴታት እውን ምስቲ ስርሐን ገለ ንዐን ዝጥዕመን ረኺበን ዳርጋ ዝርቢ የለን ማለት እዩ፣ ንቴሌቪዥን ገዲፈንኦ። ኣብዚ ብዙሓት ቆልዑት ዘረባ ዘይጀመሩ ነይሮም፣ ጸገም ዝረኸቡ፣ ክዛረቡ ይከኣሉ እንድሓር ግን ብሰንኪ እዚ እዩ ተባሂሉ ማለት እዩ። ከምዚታት ነገር ነይሩ። ስለዚ ስኒ እንታይ ኢና ክንገብር ዘለና? ብፍላይ ድማ ምስዚ ናይ ኔትወርክ ሕጂ መፂኡ ዘሎ ኣብዚ ግዜ እዚ ቆልዓ ስኒ ከመይ ገይሩ እዩ ክኸይድ ዘለዎ? ሃል ንዕኡ ብፍላይ ኣብቲ ትሕቲ ንእሽተይ ዘሎ ጋና ደይጀመረ፣ ካብ 6 ዓመት ንታሕቲ ዘሎ ትምህርቲ እውን ደይጀመረ፣ ጋና ኣብቲ ተኣሽሙ ዘሎ ማለት ንዕኡ ሕጂ ምእንታን ከይርብሸካ፣ ነታ ጓል ኣንስተይቲ ከይርብሻ ኣደ በቃ እዚ ሒዝላ ኣሎ ማለት እዩ። ከምኡ ስለ ተሓስቦ ንዑ ሂባቶ። ኣብዚ ዓበይ ጸገማት ኣሎ እሞ፣ እንሻላ ድሕሪ እዛ መሰጋገሪት ክንገብራ። ክቡራት ተኸታተልቲ ቴሌቪዥን ሰላም፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. السلام عليكم ورحمة الله وبركاته. ክቡራት ሰማዕትና፣ ተመሊስናኩም ኣለና። ምሳና ኡስታዛ ኸዲጃ ብርሃን ኣላ። ኡስታዛ ኸዲጃ፣ ምናልባት ኣብቲ ናይ ኣቐዲምና ተዛረብናሉ ብዛዕባ ሓደ ቆልዓ ትሕቲ ንእሽተይ ዝኾነ ካብ 6 ዓመት ንታሕቲ ኣብ ገዛ እዩ፣ ምስ ኣዲኡ እዩ ኩሉ ግዜ ዝጸንሕ ማለት እዩ። ብፍላይ ኣብዚ ሕጂ ዘለናዮ ኮሮና ማለት እዩ፣ ኣብ ደገ ከይዱ ኣይጻወትን ንኸውን ምስቶም ኣዕሩኽቱ፣ ግን ምስኣ ክብል ከሎ ንዓኣ እውን ይርብሻ እዩ ብዙሕ ግዜ ንኸይትሰርሕ ንኸይትብል። ሕጂ ንሳ እንታይ ትገብር? ቴሌቪዥን ኮፍ ኣቢላቶ ትኸይድ። እሱ ሕጂ ነቲ ቴሌቪዥን ክርኢ በቃ ካልእ መዘናግዒ ስለ ዝረኸበ ሙሉእ ግዜ ኣብኡ እዩ ዘጥፍኦ ዘሎ። ስለዚ ሃል እዚ ሕጂ ግዳይ ድዩ ዝኸውን ዘሎ? ያኒ፣ ኣብዚ እንታይ ትርእዮ? ከመይ ይገብር ኣለዎ? المشكلة، እቲ مشكلة حقيقية ናትና እንታይ እዩ? እዚ أجهزة ኣይኮነ። ኣነ يعني في رأيي እዚ أجهزة ኣይኮነ። بدليل ንሕና ኣለዉ بعض الناس مثلا أجهزة የብሎም፣ ቴሌቪዝዮን የብሎም፣ ጀዋላ የእትዉ ብገዝኦም፣ ወላ ሓንቲ ነገር ኖርማል حياة طبيعية ነብሩ ኣለዉ። لكن تركيز ናይ ሰብ دائما ምስቲ أجهزة، أجهزة، أجهزة፣ ቴሌቪዝዮን ይኹን ዝኾነ ነገር ይኹን። أول شيء ኣነ ደቀይ ከመይ ይሪኦም ኣለኹ? هل هم استثمار ናተይ እዮም ወላ ላ? يعني ሎም መዓልቲ እንድሕር ደቂ ኣለና፣ يعني أولاد بنات ኣለና ኣብ ገዛ مثلا፣ ከመይ ይሪኦም ኣለኹ ኣነ? خلاص እዚኣቶም مسؤولية ናተይ እዮም ገለንታት ወላ ከምዚ مشروع للعمر كله እየ ድሪኦም ዘለኹ? ንሕና حتى مشروع سبحان الله እንድሕር ገንዘብ ኣእቲናሉ ኩሉ ነገር ንገድፎ ነታ مشروع ናትና ኢልና نجاح ክንሪኤላ ማለት እዩ። ሕጂ ሎም መዓልቲ ደቀይ ኣነ لازم أكتر من كده ክሪኦም ኣለኒ፣ أهم من كده ክሪኦም ኣለኒ። لذلك ብንኣሽትኦም ከለዉ ድሕር ከምኡ نظرة ኣለኒ ኮይኑ وأنا هدف ኣለኒ፣ ጽባሕ ንጎ እዚኣቶም في مرحلة معينة፣ ብዕድመ معين ኣነ ኣይ تدخلات የብለይን፣ ክገድፎም እየ። ሕጂ እዚ استثمار ናተይ እንድሕር ክሪኦ ኮይነ፣ معناها إنه ኣነ ሎም መዓልቲ ወደይ ንእሽተይ ኮይኑ يعني ካብ ዓመት ወላ ኾን ወላ أقل من كده ኣነ ምስኡ እየ ዝጻወት። ቆልዓ ከምኡ ክኸውን ኣለኒ። ምስኡ ክዛረብ እየ طول الليل والنهار፣ ወላ እንድሕር ደይመለሰለይ፣ ሓቕፎ እየ፣ ክጨንዎ እየ፣ ክስዕሞ እየ፣ ክጻወቶ እየ፣ ምስኡ ክቃለስ እየ፣ ምስኡ 24 ساعة። እቲ جهاز ክገድፎ እየ፣ እቲ ቴሌቪዝዮን ክዓጽዎ እየ። ንምንታይ? ሎም መዓልቲ رابط قوي ክገብር ኣለኒ ኣነ ምስ ደቀይ። ዓመት፣ 2 ዓመት ክጅምር ከሎ ቆልዓ ንምንታይ ደይዛረብ ዘሎ? ምስ ቴሌቪዝዮን ይግደፍ ኣሎ። طبيعة الإنسان ከመይ ጌርካ ቋንቋ ትምሃር ስኻ? ትዛረብ ኮላ፣ ክሰምዕ ከሎ፣ ነዲኡ ክትዛረቦ ኮላ፣ ዝኾነ ነገር لفظ ክትገብር ኮላ ምስኡ፣ ኣብቲ ሓንጎሉ ስቕ ኢሉ ከምዚ ሓሳላ ይእከብ እቲ ዘረባ። እዚኣ ከምዚ ክትብል ኮላ ማማ ማለት ከምኡ እዩ ዝርድኦ እቲ ሓንጎሉ። ከምዚኣ ማለት እያ ትርጉማ። ሕጂ እቲ ዘረባ ምስ መለአ ኣብቲ ሓንጎሉ፣ ኣብቲ لغويات ናቱ፣ أو المفردات اللغوية ምስ በዝሐ ክዛረብ ክጅምር እዩ። لكن ኣብ ቴሌቪዝዮን ድሕር ቴሌቪዝዮን ኮፍ ክብል ኮይኑ እንታይ እዩ ዝሰምዕ ዘሎ? نفس الجملة أو نفس المقطع 100 مرة ሰምዖ ኣሎ። خلاص እዚኣተን ጥራሕ ይሰምዕ ليل مع نهار። ኩሉ መዓልቲ ሰሙን ክልተ ሰሙን نفس ዘረባ እዩ ዝሰምዕ ዘሎ። طيب እንታይ ሓድሽ ነገር ቋንቋ ኣትዩ ኣሎ ሓንጎል أو كلمات أو مفردات? ወላ ሓንቲ፣ صفر። ይዱንጊ። ቀደም ብዚ ብቴሌቪዝዮናት እዚ ገንታት፣ يعني لما كان مش موجود يعني ክትዛረብ ኮላ ኣደ ምስ ደቃ طول النهار ትደርፈሎም፣ ትዛረብ፣ ተብል፣ ወላ እንዳጻረፈት ወላ እንዳበለት፣ المهم ይዓቢ እቲ ቆልዓ። سبحان الله حتى عاطفيا مرتبط يعني በዲኡ ይዓቢ። ሕጂ ክትዛረቦ ከላ ወላ ነገር ከምዚ ኣይትግበር፣ እዚ ሓራም እዩ ይሰምዓ ነይሩ። لكن ሎም መዓልቲ እንድሕር ቆልዓ ምስ ቴሌቪዝዮን ይውዕል ኣሎ፣ ይጉብዝ። ክትዛረቦ ከላ እዚ ሓራም እዩ፣ እዚ ሓላል እዩ፣ ከዚ ጌጋ እዩ፣ እዚ ጽቡቕ እዩ፣ እዚ ገንታት ክሰምዓ እዩ? ኣይሰምዓን እዩ። لأنه القلب يعني على المحبة ኣይዓበየን። ካልእ መምህር ረኺቡ ኣሎ። ካልእ መምህር ረኺቡ ኣሎ። ደይዛረቦ يعني ወላ ሓንቲ ሕማም ደይምጻሉ ወላ ደይላፋለፍ ምስኡ ማለት እዩ። ሕጂ እዚታት ኣዴታት مع الأسف الشديد ምሽ ኣብ ገዛ ጥራሕ። والله ሓንሳ ሓንሳ ንሪኤን ንሕና ኣብ ሞል ኣብ ገለመታት ከይርብሻ እቲ ጀዋል ናታ ትህቦ። ኣብቲ ዓረብያ ኮፍ ተብሎ። ንምንታይ? ንምንታይ? خليه يربش طبيعي يعني ቆልዓ እዩ። ንምንታይ ይርብሽ ኣሎ? እቲ سلوك طبيعي ናይ ቆልዓ እንታይ እዩ? ክሕዝ፣ ክሓትት፣ ከብል፣ ክሰብር፣ ክጋራጮ፣ እዚ طبيعي እዩ። ከምዚ ገይሩ እዩ ክመሃር ብዱንያ። لكن ንሕና ባምቡላታት ኢና ንደልዮም ዘለና። لذلك ቴሌቪዝዮን ነምፅኦም ምሽ ኮፍ ነብሎም ቅድሚ ቴሌቪዝዮን። ታብለት ነምፃሎም ናይ ቆልዑት፣ ኢስላሚ ማ ኢስላሚ ኢልና ንቕሽሽ ነፍስና ምሽ ንህቦም። ዳሕራይ ክብዙ ከሎ እንድሕር ደይሰምዑና ኮይኖም፣ እንታይ ኮይኑ ደይሰምዕ ዘሎ? ፅቡቅ እንዲ ዕብዮ ይብለካ። ከመይ ጌርካ ፅቡቅ ጌርካ ዕብኻ? ምስኡ ኮፍ ኢልካ ትፈልጦ ከመይ ይሓስብ፣ እንታይ ይፈቱ፣ እንታይ ይጸልእ ትፈልጥ ሎም መዓልቲ ወድኻ ጓልካ? ኣይትፈልጥን ኢኻ። እዚ ተሓዲ እዩ። ሕጂ እቲ መን እዩ ተርቢያ ኣሳሰን ዘድልዮ ዘሎ? እቶም ኣቦን ኣደን እዮም። እቶም ደቆም ኣይኮኑን። እዚ ጠቢዒ፣ ያኒ፣ الحياة متغيرة፣ ተሓድያት ብዙሕ። ተሓድያት ከኣኒ፣ ያኒ፣ ሲላሕ ዙ ሓደን እዩ። ያ ኢማ ንስኻ ሎም መዓልቲ ምስዚ ተሓድያት እዚ ብርቱዕ ትኸውን፣ ያኒ፣ ምሁር ትኸውን፣ ሓንጎልካ ሰፊሕ ትኸውን፣ ያ እኑ ፈሪሕካ ድሕሪት ክትምለስ ኣለካ ማለት እዩ። فطبيعة الحياة هي كده يعني. እዎ፣ እዎ። ስለዚ ኣደ ሓላፍነት ኣለዎ፣ ዓብዪ ሓላፍነት ዳ ንብል። الأم مدرسة إذا أعددت أعددت شعبا طيب الأعراق. ኣደ هي الأساس. ኣደ እያ ተስምዕ። ኣደ ሎም መዓልቲ ምሽ ደቂ ኣይኮን ተስምዕ። ሰብኣያ ከማን ተስምዕ ተደልያ። ላኪን ኣተን ኣዴታት ነፍስህን ኢማን የብለን ብነፍስህን፣ ያኒ በቲ ቁድራት ናተን፣ በቲ ኣህዳፍ ናተን፣ هدف የለን። خلاص ተመርዕየ፣ ደቂ ኣለውኒ፣ ኣልሓምዱሊላህ፣ መዳም በልዑ ሰትዩ፣ ኣልሓምዱሊላህ፣ ይሰግዱ ዘለዉ፣ ኣልሓምዱሊላህ። በስ እዚ ጥራሕ እዩ። እዚ ያኒ ኣህም هدف ዘሎ ኣብ الحياة እንድሕር እዚ ኮይኑ هدف خلاص እንታይ ንጽበ ኣለና? لذلك شوف 17 ክበጽሕ ከሎ ወዲ ኣብ መርሓት ሙራህቃ ኣው ጓል ንምንታይ ይጋራጨው? እቲ ቅድሚ ሕጂ እንታይ ነይሩ? ቅድሚ ሕጂ ተርቢያ እንታይ ነይሩ ክረክብ ኣለዎ ላዝም፣ ያኒ من الاحتواء نفسيا عاطفيا ገለምታት ክርከብ ከሎ ኣይትጋራጨውን ኢኻ ምስ ደቅኻ ኣብዚ ዕድመ እዚ። ኣክተር መሻክል ናይ ሙራሃቃ ዝርከብ ኣብዚ ዕድመ እዚ ቅድሚ ሕጂ እቶም ኣቦን ኣደን ምስ ደቆም ርክብ ኣይነበሮምን ኣበደን። ምስ ቴሌቪዝዮን፣ ምስ ኣዕሩኽቶም ይግደፉ፣ ንበይኖም ይግደፉ፣ ኣብ ዝኾነ ኸዱ፣ እቲ ነሻጥ ናቶም፣ እቲ ሓያት ናቶም፣ غير منظم እዩ ነይሩ። لذلك እቲ መሻክል ይበዝሕ ኣሎ ማለት እዩ። ፈዚ ሙሂም ጅደን፣ ያኒ ኣዴታት ክጥንቀቕ ኣለወን። ስለዚ ዓብዪ ሓላፍነት እዩ ዘለወን ማለት እዩ፣ ንሰን ከም ቀዳማይ ደረጃ። ኣይዋ፣ በስ ንሕና ከምኡ ክንብል ከለና፣ ጠብዓን ካልኦት ገሊአን የብሉን ኣዴታት ማለት ክብላ ኣይነ-፣ ኣቦ ኣቦታት የብሉን ማለት ከለና ኣይኮነን፣ እዋ። ላ፣ ኣደ እዋ። ኣክበር፣ ያኒ ኣሰር ኣለዋ። እዋ። ጠይብ፣ ኡስታዛ፣ ምናልባት፣ ኣተዓባብያ ቆልዓ መደባት ሰሪዕና ኢልና ክንከይድ ዘለና፣ ክንሰርዕ ኣለና መደባት ከመይ ጌርና ከነዕቢ ከም ዝግብኣና ወይስ ስቕ ኢልና ኢና ክንከይድ ዝግብኣና? لا، طبعا لازم እንድሕር دائما خطة ኣለካ وطريقة وأسلوب ኣለካ لتنفيذ الخطة እቲ ነቲጃ ትርኢ ኢኻ። ላኪን እዚ عشوائية ከም ዝኾነ ከዕብዮ እየ خلاص ተይልካ ነቲጃ عشوائية። لازم ኩሉ ዕድመ طريقة ኣለዎ፣ أسلوب ኣለዎ ናቱ። ንእሽተይ ከሎ ስጋዕ 5 ዓመት፣ ስጋዕ 7 ዓመት ቅድሚ መድረሳ ምእታዉ طريقة ኣለዎ፣ أسلوب ኣለዎ። حتى እቲ ነፍስያ ናይቲ ቆልዓ مختلف تماما እዩ። ካብ ድሕሪ 7 ዓመት ስጋዕ 10 ዓመት ከማን እቲ ነፍስያ ናቱ مختلف እዩ። ሕጂ እቲ احتياجات ናቱ مختلف እዩ። ንእሽተይ ከሎ ደድልዮ ነበረ ክትገብረሉ ከሎ፣ ሕጂ ኣብ 10 ዓመት ነፍሲ ይኮነን፣ مختلف تماما እዩ። ድሕሪ 10 ዓመት ስጋዕ 15 ዓመት ከማን ፍልልይ ኣሎ፣ احتياجات ናቱ مختلفة እዩ። ሎም መዓልቲ ኣነ ቆልዓ እንድሕር ሓቒፈ የቢለ 15 ዓመት ከምኡ ክገብር ከሎ ከም ቆልዓ ክዛረቦ ከለኹ ወላ እቲ ሓንጎሉ ከምዚ ቆልዓ ክሪኦ ከለኹ ኣይቕበለንን እዩ። ያኒ لازم مراعاة ኣሎ፣ ኩሉ مرحلة احتياج ናት ኣለዋ ወነፍስየ ናቱ ኣለዎ ማለት እዩ። ሕጂ لازم ክፈልጥ ኣለኒ ኣነ ኩሉ مرحلة እንታይ የድልየኒ። حتى سبحان الله، شوف في أدب الإسلام النبي صلى الله عليه وآله وسلم እንታይ ኢሉ? مروا أولادكم بالصلاة لسبع واضربوهم عليها لعشر. ንሕና ነፍስየ እንተርኢና ሕጂ ንምንታይ ስጋዕ ሸውዓተ ይብለካ مروا؟ اللي هو إيش؟ عودوا أبناءكم الخير فإن الخير عادة. ሰግድ ክትብሎ ከለኻ ንዓ ስገድ ሎም መዓልቲ ምሳይ ከየፈራራሕካ፣ ውዱእ ጌርካ ሰጊድካ ኣይሰገድካን፣ ያኒ ብዙሕ ተርኪዝ የለን። በስ እንታይ ዳእመን ተረድኦ ኣለካ? قيمة الصلاة። እቲ ሰላት ከ እንታይ እያ? قيمة الانضباط። ሰጥ ኢልካ መሓዝቲ ወቅት ወቲ ኣዳእ እቲ እስሉብ ሙዓየን እዚ ትክራር እዚ እቲ ሓንጎል በርመጃ እዩ ዝገብረሉ ዘሎ። ንምንታይ? ጽባሕ ንጎ ክመጽእ ከሎ ኣይ ኣዋምር ታንያ ክሰምዖ ክእል እዩ ማለት እዩ። ሕጂ ተድሪብ ኣብ ስጋዕ 7 ዓመት እዩ ዝጅምር። ትብሎ ከማን على سبيل التحبب። السلف الصالح እንታይ ገብሩ ነይሮም ንኣብናእ المدينة? እንታይ ሞዝ፣ ሓልዋ ገንታት ኣብቲ መስጊድ ገብሮ ንምንታይ? ክኣትዉ ክጻወቱ ውሽጢ መስጊድ። ሕጂ ነቲ መስጊድ ፈትዎ ጅምሩ። ሰግዱ ምሽ ርእይዎም ቁርኣን ሰምዑ ኣለዉ። ሕጂ ቀስቀስ ኢሎም ኣብቲ ሰላት ኣብ ገለምታት ኣብኡ ፈትዉ። እቲ እስሉብ ሙሂም ያኒ። واضربوهم عليها لعشر ليش؟ ኣብ 10 ዓመት እሱ ስጋዕ 7 ዓመት ትዛረብ ኣለኻ። ፍርሳ ኣለካ ስጋዕ 10። ኣብቲ 10 ክበጽሖ ከሎ ትሕዞ ትብሎ ሎም መዓልቲ እንድሕር ሰጊድካ ክብለካ ከሎ ኣው ተስእ ስገድ ብድድ ኢልካ ክትሰግድ ኣለካ። እንድሕር ደይ ሰገድካ ክሃርመካ እዩ። ንምንታይ ክሃርመካ ከማን? لأن النبي صلى الله عليه وسلم ከምዚ ኢልና ኮይኑ። በስ ክትሃርም ከላ ከማን እቲ ኡሱል ኣለዎ። ከም፣ ያኒ ደፍደፍ ኢልካ ምህራም ኣይኮነን። لا። ضرب للتأديب والوعظ ማለት እዩ። ከምዚ ናይ ነፍስየ ያኒ። ወላ ትንክፍ ተቢልካዮ፣ ሕጂ ገሊኦም ኣለዉ ምሽ ኣውላድ ኣለዉ፣ ወላ ኣበናት ትንክፍ ተቢልካዮ ከምዚ ሓሳስ ይኸውን። ኣቦይ ሓሪቑ፣ ወደይ ሓሪቓ፣ ከምዚ ሕማቕ ስምዖ ምሽ። ከምዚ ማለት እዩ። ንምንታይ? እስኻ ነፍስየን ቅድሚ ሕጂ ተህይኣ ጌርካ ኣለኻ። ኩል ማ ይሰግድ መሰለን ምሽ ሙካፍኣ እኖ እንተ ትሽክሩ ወትድዑ ላህ ለሁ ወትርኢ ጸጽቡቑ ትዝከረሉ። ሕጂ እሱ እንታይ ራብጥ ሕዝ እታ ሰላት ክሰግድ ከለኹ ስብሓንላህ ኣቦ ይሕጎስ፣ ከምዚ ይብለኒ፣ ከምዚ ከምዚ። ወዳኢመን ቢላህ ስብሓን ወተዓላ እቲ ራብጥ ክትገብር ከለኻ ኣብ ሓንጎል ዳኢመን እቲ ሰላት ከምኡ ይረኣዮ። ሕጂ ብ10 ኣየሕርቐካን እዩ። ንምንታይ? ይርድኦ ኣሎ ንስኻ ካብኡ ይኮንካ ትሓርቕ ዘለኻ። ለኣኑ እሱ ንላህ ስብሓን ወተዓላ خالف أمر الله في مسألة الصلاة ብኡ ኢኻ ትሓርቕ ዘለኻ። ሕጂ እዚ እቲ ኣደብ ናቶ ነቢ ስ ሰለም ክዛረበና ከሎ ፊ ተርብያ እዚ የረድኣካ ንኩል ዕድመ ነናቱ ኣሎ طريقة معينة في التوجيه والإرشاد، مراعاة الحالة النفسية مهمة جدا. يعني حتى في مسألة التربية مثلا ተበልና جاء شاب إلى النبي صلى الله عليه وسلم في مرة من المرات ኮፍ ኢሉ ኣትዩ መስጊድ اللي هي القصة المشهورة يا رسول الله أتأذن لي بالزنا ኢልዎ። هو شاب ንእሽተይ يعني 17 16 ዝኸውን يعني። الصحابة ኩላቶም ከመይ يعني ካርሞ ደልዮም النبي صلى الله عليه وسلم إشارة ሂቦም ኮፍ በሉ። ምስ መፀ ናብዚ ቀረብ ኢልዎ ኣቕሪብዎ። شوف النفسية ከመይ ገይሩ النبي صلى الله عليه وسلم يتعامل። ምስ ቀረበ ኢልዎ أترضاه لأمك ኢልዎ። ነዲኻ ትፈቱ ከምኡ ትገብር? لا طبعا ኢልዎ። كذلك الناس لا يرضونه لأمهاتهم. أترضاه لأختك؟ لا ኢልዎ። كذلك الناس لا يرضونه لأخواتهم. أترضاه لزوجتك؟ لا ኢልዎ። كذلك الناس لا يرضونه لزوجاتهم. ቀስ ኢሉ መፂኡ ንምንታይ? مراعاة للنفسية لأنه ممكن جاهل ኸውን፣ ممكن مراهق፣ ممكن ዝኾነ ኸውን። ዳሕራይ ዱዓ እንታይ ኢሉ? اللهم طهر قلبه وحصن فرجه وغض بصره. أدب النبي صلى الله عليه وسلم في التوجيه والإرشاد ረኣዮ እስኻ ماشي مع حسب الحاجة النفسية والعمر، مراعاة ኣሎ للعمر لهذا الشيء. حتى لما تزوج السيدة عائشة رضي الله تعالى عنها هي ንእሽተይ እያ። طيب في يوم العيد ክትኸዲ ከላ እንታይ ሪኣ? الأحباش ክፃወቱ ሪኦ። ሕጂ ምስ ረኣያ ከምኡ ለፍታ يعني ምስ ረኣየ ዓጂብዎ ምስ ረኣዮ خلاص ጠጠው ኢሉ ሱቕ ኢላ ኣፈሪቕቲ ኢልዋ ትርኢ መታን يعني ትሕጎስ ልሳ ኢላቶ። فصبر يعني صبر حتى إنه إيش قالت له خلاص يعني خلص الشو يعني كله ርእየ خلاص ዓጂብኒ ወዲየ ማለት እዩ። مراعاة للنفسية ማለት እዩ ነይሩ في التربية. وهذا في الإسلام له قيمة عالية جدا، مراعاة المربى سواء كان ንእሽተይ ይኹን سواء كان ዕብይ شوية ይብል ولا شاب ይኹን ولا حتى ولا ኣረጊት ይኹን مراعاة النفسية أثناء الخطاب እዚ مهم جدا እዩ። ንምንታይ ሎም መዓልቲ سبحان الله الإنسان إذا أحب شيء أطاعه. لذلك أول شيء في المربي ዘሎ እቲ መሓባ ናይ ውላድ ክፈልጥ ኣሎ። يعني لازم يحبك اليوم ولدك ولا بنتك. ተፈቲካ ክቕበል እዩ። እንድሕር ደይፈተወካ ኣይቅበልን እዩ። فهذه قاعدة ስለዚ ከም ዝፈትወካ ክትገብር ኣለካ። أيوة. وأهم شيء ክፈትወካ ከሎ እስኻ ራብጥ እንታይ ትገብረሉ? بمحبة الله سبحانه وتعالى ምስ رب العالمين ምስኡ ትኣስሮ ኣለካ። خلاص እዚ እንድሕር ኮይኑ دائما እንታይ ይርድኦ? والله ሎም መዓልቲ ኣቦይ ካባይ ኣይሓርቕን እዩ ንነፍሱ ኢሉ إنما غضبه دائما لله سبحانه وتعالى ክብል እዩ። فبطبيعة الحال ሕጂ እቲ محبة لله سبحانه وتعالى ብኣኻ ክሓልፍ እንድዩ። ሕጂ ክሰምዓካ ክኽእል እዩ። ዝኾነ ነገር ክትብሎ ከለኻ ተውጂህ ክትቦ ከለኻ ብበሳጣ ክቕበሎ ክኽእል እዩ። ብበሳጣ ክቕበሎ ክንብል ከለና ከዓኒ مش لازم ክገብሮ ክቕበሎ ኣለዎ። أول شيء ዳሕራይ ክጅርብ እዩ እሱ مخالفتك ድሕሪኡ ኣብቲ ዝበልካዮ መስመር ክምለስ እዩ ማለት እዩ። فرصة ክረክብ ኣሎ لازم። ምናልባት ኡስታዝ ኣብ ምዚ ዝተተሓሓዘ ገሊኡ ደቂ ኣንስትዮ ኣለዋ ብፍላይ ኣብ ጓል ኣንስተይቲ መሰለን ድሕር መፂእና ኣብዚ ናይ ሒጃብ ጉዳይ ጓልኪ እንታይ ትገብር እያ? ሓደ ሓደ ግዜ ምናልባት ኣይሕጅብን እየ ትብል ባዕለይ ምቕተንዕ ኮይነ ክሕጀብ ኣለኒ መሰለን ከምኡ ዝብላ ኣለዋ። ስለዚ ክሳብ ክትፅበያ ዲኻ ዘለካ ወይ እንታይ እዩ? ሓደ ሓደ ግዜ እውን ኣብ ዘየብለካ ደረጃ ክበፅሕ ይኽእል እዩ። والله سبحان الله እንዳመፃ ከለኹ እዚ موضوع ዝዛረብ ነይረ ከማን ኣነ يعني مسألة الحجاب ከመይ ይርእዮ ኣሎ ኣነስ። أول شيء مسألة الحجاب حكم شرعي ما نبغى نتكلم فيه أبدا إلا أنه هو واجب. اقتنعت ما اقتنعت هذا موضوع تاني يعني. أول شيء مسألة الحجاب زي مسألة الصلاة. الصلاة واجبة ولا مو واجبة؟ واجبة. እቲ ሒጃብ ከዓ ዋጅብ እዩ። ሕጂ ሎም መዓልቲ ኣነ ወላ مش مقتنع بالصلاة ኣይሰግድን እየ ክብል ክእል? ምን ይቕበሎ ከምኡ ክብለካ ከሎ يعني معقولة ሎም መዓልቲ أي إنسان مسلم መፂ ይብለካ والله أنا مش مقتنع بمسألة الصلاة ኣይሰግድን እየ ክብለካ እዩ? ኣይብለካን እየ፣ ያኒ مجتمع فيه يعني. እቲ ሕጃብ ከኣኒ ዋጅብ እዩ። طيب، الحجاب الشرعي بضوابطه الشرعية واجب እዩ። اقتناع دي اقتناع እዚ ما يخصنا، እዚ موضوع እዚ ما لنا علاقة فيه أساسا. እቲ فكرة الاقتناع ካብ ምንታይ መፂኡ ኣሎ؟ لأنه كثير من الناس سواء كان رجال ولا نساء ኣይተረድእዎን እቲ ሕጃብ ከመይ ጌርካ ክኸውን። لذلك ሞዴላት ኣሎ። እቲ ሞዴላት ምስ መፀ ናይ ሕጃብ እዚ ይቕንዕኒ ወላ ما ይቕንዕኒ መፂኡ ምስኡ ዘረባ ማለት እዩ። لكن المرأة المسلمة مأمورة شرعا بالحجاب الشرعي بوصفه الشرعي اللي هو واسع فضفاض لا يصف لا يشف، ليس زينة في نفسه. انتهى. እዚ اقتناع እዚ ክመፅእ ከሎ ኣነ والله مش مقتنعة ትብለኒ ከላ ሎም መዓልቲ ጓለይ ብሕጃብ ብሓትት ኣለኒ። ንምንታይ ከምኡ أساسا ትብለኒ ኣላ؟ هل أنا حجابي أنا ትሪኦ ከላ ከም ኣደ ከም قدوة ትሪኦ ኣላ على أساس شرعي ይገብሮ ኣለኹ ولا على أساس العادات والتقاليد ولا على أساس يعني اعتبارات اجتماعية؟ ንምንታይ ይሕጀብ ኣለኹ ኣነ طول الوقت؟ ሎም መዓልቲ ጓለይ እንድሕር صلاة ክዛረባ ከለኹ لغاية 7 سنين أحببها في الصلاة، في 10 سنوات ክበፅሖ ከላ ካርመኪ እንድሕር ደይሰግድኪ ክብላ ከለኹ፣ ካብ 5 سنوات ክጅምር ከለኹ ببساطة እቲ حجاب الشرعي، لأنه عودوا أبناءكم الخير فإن الخير عادة. ከኽድና ከለኹ እቲ ሕጃብ بدون إلزام ቆልዓ እንዲ ክትፃወት እያ ብል እየ مثلا። ሕጂ እቲ ሕጃብ ጨጉራ ጥራሕ ሽፍነላ ምሽ እቲ مريح ملابس دائما ምስቲ ክዳውንታ فساتين مثلا ክትክደን ከላ ስረ ነዊሕ ይክድና። ሕጂ ትብለኒ እንታይ ኣነ ስረ ክደን? عشان እግርኺ ከይረኣይ፣ ስኺ እስላመይቲ ኢኺ። دائما ከምኡ ክብላ ከለኹ ሕጂ ክትዓቢ ከላ تعودت እያ ለሚዳቶ ኮይና ክትዛረብ እያ ትብል እያ። طيب ኣነ ደይቅይር ሞኒ ከምዚ ካብ ትኽደን ከምዚ حجاب كامل ከም شرع እዚ ነዊሕ ክዳን ምስ ጠርሓ ملونة ደይክደን ከምተን መሓዙተይ ክትብል ከላ ክረድእ ኣለኒ إنه هذا اسمه لباس ساتر لكن ليس حجابا شرعيا. ንምንታይ تشكيك ከየምፅኣላ፣ ንምንታይ ሎም መዓልቲ እዚኣ እስላመይቲ እያ እዚኣ እስላመይቲ እያ ክትፈልጥ ኣለዋ። ሕጂ ትብል እያ እንታይ ማለት እዩ لباس ساتر؟ معناها እዚ እቲ مجتمع ከም ዝገበሮ ንከምዚ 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 ንከምዚ። لكن ንሕና እንድሕር رضا الله سبحانه وتعالى ምስቲ حكم شرع ክንከይድ ኮይና እዚ ሕጃብ እዚ ማለት እዩ፣ እዚ ክትክደን ኣለኪ። ሕጂ እቲ መንገዲ واضح ክኸውን ኣለዎ። دائما ክዛረባ ከለኹ مسألة الحجاب ከም مسألة حياة وموت ክዛረባ ኣለኒ። مسألة ما تحتمل أنا ولا عاجبني ولا اقتناع مثلا ولا ሃሩር ገይርለይ ولا እዚ ኩሉ ዝክቕበሎ የብለኒ። بس ከምኡ ክብል ከሎ ከማን دائما ክናቅሽ ኣለኒ። ክትሓተኒ እያ ንምንታይ እቲ ሕቶ ካብኣ ኣይኮነን ዝመፅእ ዘሎ على فكرة፣ ካብተ መሓዙታ ካብቲ مجتمع ትሪኦ ዘላ። طب ንምንታይ ሓትነይ ከምዚ ትኽደን፣ ሓትና ከምዚ ትኽደን ኣላ፣ እዚ مخالفة لأمر الله። صريح ክኾን ኣለኒ بسيط يعني الموضوع ክሪኦ ኣለኒ። ምሽ ሓፍተይ ኮይና ከምዚ ክዓፅወላ ከብለላ ከምዚ ዝገብር ዘላ እዚ لا يرضي الله سبحانه وتعالى، فبالتالي مش صحيح فعلها. እዚኣ قدوة ናትኪ ኣይኮነትን። طيب فلانة الفلانية መሓዘይ ከም ዝገብር ኣዲኣ مش عارف إيش ገለ ይመፅእ እዩ يعني ዘረባታት እዚ። ሕጂ ኣነ لازم رد الشبهات ኣሎ። دائما ከፅሪ ኣለና ሓንጎላ በቲ نقاش مش سمعنا وأطعنا ትብለኒ لا ክዛረባ ኣለኒ لكن مع التزامها بالحجاب الشرعي ክኸውን ኣሎ دائما። ሕጂ ኣነ ክርቢ ከለኹም ገይረ መን ኣሎ ክኣቱ ደየድልዮ ኣብዚ موضوع እዚ? ኣሕዋት ኣወዳት እንድሕር ኣለዎ شوية ከርከከ يعني እንታይ ይገብሩ إرباك ይገብሩ እዮም። ብሓይሊ የድልዮ ምሽ ሕጂ ስኻ እዚ ኩሉ እዛ ተርሕቆ ኣለካ ንምንታይ ስኻ لسه ኣብ safe side የለኻ ምስኣ። ፈሳቶም ክኣትዩ የብሎምን። ከምዚ ትኽደን ኣላ ከምዚ ክብል ከሎ ኣይግቸኩምን እዩ ክትብል ኣለካ። ትወፁ ኣለኩም ስኻ برا الموضوع ዳ ንምንታይ ክትርዳእ ኣለካ። ንሳ ኣይኮነትን ትሓትት ዘላ እቲ شك ናታ ኣይኮነን ናይ ደገ እያ ተምፅእ። ሕጂ እዚ ኩሉ እዚ دائما الفكرة እንድሕር ክትቀትላ ደሊኻ ناقشها بالفكرة دائما الفكرة ምስ فكرة ትራኸብ ኣለዋ። ሕጂ خلاص እታ الفكرة الأقوى ዘላ እታ ብርትዕቲ فكرة ዘላ حتقضي على هذه الفكرة ኣይመፀካን ዳሕራይ እዚ ሕቶ እዚ። ሕጂ እሳ ዳሕራይ ምስ ዓበየት እቲ ሕጃብ ናታ ፅቡቅ ጌራ ትሕዞ እያ። تأثير ናይ مجتمع ኣይግድሻን እዩ ናይ ሰብ ገለ ምንታይ ዝቀውያ ትኸውን ማለት እዩ። فبدري ክጅመር ኣለዎ ምሽ ምስ ዓበየት 12 ዓመት ولا مثلا سن البلوغ ይፅበይ ድሕሪኡ ንዒ ሕጃብ ግበሪ ንዒ ተሓጀቢ ገለ መልታት ክመፅእ ከሎ خلاص ሓንጎላ ተቐይሩ እዩ ዘሎ ኣይትቕበልን እያ ዘረባ እዚ ማለት እዩ። ሕጂ እቲ ሕጃብ ምስቲ ሰላት نفس الشيء ንሪኣ። مروا أولادكم بالصلاة لسبع ኣብዚ ዕድመ እዚ ክጅምር ኣለና يعني ቀስ ቀስ ገይረ እቲ ሕጃብ የእትዎ ስጋዕ ትለምዶ ሓንሳ ሓንሳ ክትድርብዮ እያ مش مشكلة طالما أقل من 10 سنوات ኮይና مش مشكلة። ቀስ ኢልካ ትሪኦ ኣለካ بالرأفة والرحمة ትሪኦ ኣለካ ማለት እዩ። ክትህዎ ከሉ የብልካ። ዋላ ሓንቲ ቀስ ኢልካ። ክሳብ ንሳውን ተኣሸምቶ። ብፍላይ እዚ ኣብ ኣውሮፓ እንድሕር ከይዶም ወይ ሕጂ ንኣብነት ኣብ ስዑድያ ዝነበረ ሰብ የኽተልፍ፣ ያኒ ኣብኡ ዝነበረ ወላ እቲ ከባቢ እውን ከምኡ ስለ ዝኾነ ካብኡ ክወፅእ ኣይክእልን ነይሩ ኸውን። ሕጂ ምስ ተንቀሳቐሰ ናብ ካልእ ዓዲ ከም ኣውሮፓ ድዩ ከም ቱርኪ ድዩ ከም ምስሪ ድዩ ገለ ብዙሕ ነገራት እዩ ዝርኢ ዘይረኣዮ ቅድሚ ሕጂ ማለት እዩ። ብፍላይ ዘጋጥመን ደቂ ኣንስትዮ ኣብዚ ሕጂ ዘሎ ግዜ፣ ንዕኡ ሪአን እውን ከምዚ ክብላ ክእላ እየን። ኖ፣ ንሕና ኣነ ከምዚ ክኸውን ኣለኒ። طبعا. ሕጂ ቃልሲ ማለት እዩ። تحدي أساسا، يعني ما هو فتنة يعني. እዚ فتنة እዚ لازم ኣብ ዲን ክመፅእ ከሎ ኩሉ ዋሕድ ከም ናቱ ክመፅእ እዩ። ጓል ኣንስተይቲ መሰለን በቲ ሒጃብ ናታ ዳኢመን ብኡ ኮይኑ ዘረባ ዳኢመን ፊትና ኣሎ፣ ያኒ እግራኣት ኣሎ። ሽቡሃት ከኣ ኣሎ፣ ብዙሕ ተኣሽሙ። ከብዚ ጸሊም ካብ ትኽደን እዚ ጸሊም ጻዕዳ ኣይኮነን ዝዘረባ ዘለና። ንሕና ሙሽኪላ ኣይኮና እዚታት ወላ ሓንቲ። ምለውን ክትኽደን ትኽእል እያ እንድሕር ዲና ፈሊጣ። ክትፈልጥ ኮላ ኩሉ ሸይ ሳህል። ላኪን እቲ الجاهل عدو نفسه። ሎም መዓልቲ እንድሕር እቲ ሒጃብ ነፍሱ ተፍሲላት ናቱ ኣነ ከም امرأة مسلمة እንድሕር ደይፈልጦ ኮይነ፣ طبيعي أي واحد መፂኡ يشككني فيه، خلاص يعني. فبالتالي ኣነ እንድሕር ሎም መዓልቲ ما عندي إيمان በዚ ሒጃብ ናተይ ኣነ ዓባይ ከለኹ፣ እታ ጓለይ ከመይ ጌራ ክትኣምን እያ? ዓዲ ክትሪኦ ማለት እያ። مع الأسف الشديد ሕጂ بعض الأمهات ንሪአን ما شاء الله تبارك الله محجبات، لكن ደቀን غير محجبات، صورة غريبة يعني. معناها እዛ ጓል እዚኣ ከምዚ ክትገብር ከላ ኣዲኣ معناها مش واثقة إنه እዚ ሒጃብ እዚ واجب እዩ، وهي تدخل في يعني مشاعرها. ንእሽተይ እንድያ፣ ንእሽተይ እንድያ፣ ንእሽተይ እንድያ። ሕጂ እቲ ውዝር ኣበይ ይኾን ኣሎ? ነታ ጓል ጥራሕ ኣይኮነን፣ እቶም ኣቦን ኣደን ከኣኒ ذنب عظيم ኣለዎም في هذا الأمر. ስለዚ ሓላፍነት ክወስድ ዘለዎ መን እዩ? ሕጂ ኣብ ናብኡ እንድሕር መፂና ቤተሰብ ሓላፍነት ክወስድ ኣለዎ፣ ቤት ትምህርቲ እውን ሓላፍነት ክወስድ ኣለዎ፣ እቲ ሙጅተማዕ እውን ሓላፍነት ክወስድ ኣለዎ፣ እቲ መንግስቲ እውን ባዕሉ ሓላፍነት ክወስድ ኣለዎ። ስለዚ ሰፊሕ ሓላፍነት እዩ። طبعا. ኦኬ፣ ስለዚ እቲ ሓላፍነት ሕጂ መን እዩ ክወስድ ዘለዎ? ብጀካ ናይ ኣደ ርኢና ዲና? والله شوف، ኣብዚ ግዜ ዘለና المفروض مش ኣብዚ ግዜ، في الوضع الطبيعي الصح مثلا، እቲ طبيعي جدا ንሕና ንዛረቦ ዘለና። لاحظ مثلا ንሕና እዚ موضوع مثلا ክንዛረብ ከለና ንሕና እቲ መሻክልና ንዛረብ ዘለና። لكن እቲ وضع طبيعي እንታይ እዩ? መንግስቲ እያ أساسا في التربية هي المسؤولة يعني ضوابط ክገብር ከላ። بس መንግስቲ ክንብል ከለና ንሕና أي نوع ካብዘን መንግስትታት ንዛረብ ኣለና፣ أي نوع من الحكومات ኢና ንዛረብ ዘለና። ንሕና ሕጂ ከም እስላም مثلا እስታት የለን طبعا، تطبيق الإسلام ገምታት የለን ኮይኑ፣ لذلك تحدي ኣለና شوية في التمسك ናይ ዲናትና። لذلك أول شيء ሓላፍነት ዘለዎ مسؤول أمام الله سبحانه وتعالى أول شيء الأب والأم. እቶም ካልኦት ኩላቶም ቁድራ የብሎምን في التأثير እንድሕር ኣቦን ኣደን ተማም ገይሮም ነፍሶም ፈሊጦም፣ እቲ ዲኖም ፈሊጦም፣ እቲ هدف ናቶም ካብ ተርቢያ ፈሊጦም፣ ንደቆም ከኣ بنفس الطريقة እንድሕር የዕብዮም ኣለዉ تأثير የብሎምን። እንድሕር ሎም መዓልቲ እስኻ መዝራዓ ኣለካ ወላ ገለ ነገር استثمار ኣለካ፣ مشروع ኣቲኻ ليل مع نهار ክትሰርሕ ኢኻ፣ ليل مع نهار ክትሓስበሉ ኢኻ። نفس الشيء ክትሓስብ ኣለካ ሎም መዓልቲ ብደቅኻ፣ ሰብኣን ሰብኣይ ኮይኑ ሰብኣን ሰበይቲ ኮይና። እንድሕር እዚ ፈሊጦም مسؤولية ናቶም ክፈልጡ እዮም تماما እንታይ تحدي ረኽቡ ኣለዉ ካብ ደገ ኣዕሩኽቶም ما في مشكلة። ኩሉ እዚኣቶም ከመይ ገይረ ኣነ ክዋጅሆም ክእል? ነቶም ደቀይ ጽቡቅ ገይረ ከዕብዮም ኣለኒ على أساس الإسلام، على أساس مراقبة الله سبحانه وتعالى، على أساس إنه أنت يعني محاسب أمام الله على كل شيء، على أساس إنه أنت عندك علم وفهم ማለት እዩ። በዚ ነገር እዚ እንድሕር ክረብዮም ኮይነ على أساس فكرة الإسلام الصحيحة في التعاملات፣ ነቶም ደቀይ ኣብ ገዛ ጥራሕ እዚኣቶም ወፂኦም ደቀይ ርኢኻ ኣብ ደገ ከዕብዮም። ንምንታይ ሎም መዓልቲ ምስ ኣዕሩኽቶም ክዛረቡ ከለዉ ሙንከር ክርእዩ ከለዉ على طول በቲ ተማሃሮ በቲ ዝረኣዮ በቲ ተረድኦ ብኡ ክዛረብ እዩ። እዚ ገብሮ ዘለኻ ጌጋ እዩ፣ እስኻ እስላማይ ኢኻ፣ ከምዚ ክትገብር የብልካን፣ ከምዚ ክትሓስብ የብልካን ክብሎ እዩ። ጓለይ نفس الشيء ኣብ መድረሳ ክትከይድ ኮላ ምስተን መማህራ ክትዛረብ ኮላ موضوع مثلا يخالف مثلا حكم شرعي معين ከምዚ ብቀሊሉ مثلا ከምዚ ሒጃብ ንብሎ ዘለና مثلا ብድድ ኢላ ክትዛረብ እያ፣ ላ እዚ ጌጋ እዩ፣ ኣብ እስላም أساسا المرأة مكرمة በዚ ሒጃብ ናታ። ንምንታይ دائما تشويه ኣሎ፣ ሰበይቲ مثلا دائما مظلومة بسبب هذا الحجاب ገለምታት ክብልዋ እንድዮም። እሳ ብድድ ኢላ ሕጂ ክትዛረብ እያ፣ لأن ብተርቢያ ናታ ኣብ ገዛ يعني قوي ተርቢያ ረኺባ ኣላ ማለት እዩ። ሕጂ ነዚ ኩሉ እዚ እንድሕር ክዋጅሆ ደልዮም ኣቦን ኣደን أول شيء تركيز ናቶም ኣብ ደቆም ክኾን ኣሎ ተርቢያ። ንሳቶም ነፍሶም ኣብ ገዛ ክርከቡ ከለዉ እቲ أجهزة ኩሉ ክዕፀው ኣለዎ። بقلبهم وقالبهم ብሩሖም ምስ ደቆም ክርከቡ ኣለዎም ኣብ ውሽጢ ገዛ። እዚ مهم ማለት እዩ። ቀንዲ ማለት እዩ። እወ፣ ቀንዲ። بارك الله فيك ኡስታዛ። ዳርጋ ግዜ ከይዱ ተወዲኣ ኣላ። ክንቅፅል ኢና ዝመፅእ ዘሎ ግዜ إن شاء الله። ዓብይን ሰፊሕን እዩ፣ ምክንያቱ ብዙሓት ስለ ዝኣተዉ እቲ ጉዳይ ማለት እዩ። ከም ረቢን ኮይኖም ብዙሓት ስለ ዝኣተዉ ናይ ኩሉ ነፍሲ ወከፍ ናይ ኩሉ ክትርኢ ኣለካ ማለት እዩ። طبعا لازم أساسا ኩሉ ክትርኢ ኣለካ ወትዕርፍ እቲ ግዜ ናትካ እንታይ እዩ ደድልዮ ስላሕ ናቱ ብኡ ክትመሃር ኣለካ ክትፈልጥ ኣለካ። ፈድሕሪኡ ወላ ሓንቲ ኩሉ ሸይ ቀሊል እዩ بإذن الله تعالى። بارك الله فيك ኡስታዛ፣ ብጣዕሚ ነመስግነኪ። ከምኡ እውን ኩላትኩም ተኸታተልቲ ኣብ ዘለኹም እንዳመስገና ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي أختي وأخي، يا رب يكون الخير معي.